ካብ ዝገርመኒ ሲ ኣለና ዋልታ ሃገር ኪሮስ እንታይ ኮይኑ እዩ እገዳ? ኣለና ዋልታ ሃገር ናብ ኪሮስ ከይዱ ሓቢሩ ክሰርሕ። እቲ ኣብኡ ዘሎ ኤርትራዊ ሓገዝ እንዳሃብካ ንኽዕጠቕ እዩ። ማዕበል ከምኡ ዓይነት ስራሕ ክሰርሕ እንድሕር ደኣ ደልዩ፣ ተሓቢኡ ዘስርሖ ነገር ኣሎ ኢለ ኣይግምትን እየ። 95% ምሳና እዩ። ኣብ ክንድኡ ኢና ንዛረብ ዘለና። ምሳና እዮም እያ እታ ዘረባስ፣ ምሳና እዮም። ብልኡላውነትን ብኤርትራን ድማ ላግጽን ጸወታን የለን። ፍትሒ ኣብ ልዕሌና ከምጽእ ስለ ዘይከኣለ ብሓይሊ ክእለ ኣለዎ ኢሎም ዝኣምኑ እዮም። ቅድሚ ኩሉ ዝጠለምዎ እቲ ብርጌድ ንሓመዱ እቲ መንእሰይ እዩ። ስለዚ መንእሰያት ኤርትራ ኸኣ ተጠንቀቑ። ህይወትኩም ንብላሽ ከይትርኩሱ። ሓደ ካብኦም ብረት ተሸኪሙ ኣብነት ዝኸውን የለን ካብቶም ኣብቲ ቅድሚት ትርእይዎም ዘለኹም። ሓቂ ድዩ ሓሶት ንመን ኢና ንገድፎ? ንግዜ ማለት እዩ። መናእሰይ ተጋሩ፣ መጻኢ ዕድልኩም ኣብ ኢድኩም እያ ዘላ። ኣብታ መሪሕነት፣ ኣብታ ዝነበረት ፖዚሽን፣ ኣብታ ወንበር ከዳ። ዝዓብየና እምበር፣ ዝዓብየና እምበር፣ ዝዓቢ ስራሕ ኣይሓዝኩምን፣ ዝዓቢ ስራሕ ኣይሓዝኩምን። ማለት ክሳብ ወላ ብረታዊ ቃልሲ ክነካይድ ንኽእል ኢና። እስኻ ርኢኻዮ ከምቲ ናተይ ቁስሊ ኣለካ ዶ? ከምቲ ናተይ ጀኖሳይድ ተፈጺምካ? ልዕለኺ፣ ልዕለኺ ደም ዓደይ ስኢነ፣ ሃገረይ ስኢነ። ነንባዕልትና ክንረዳዳእ እዩ ዘለና እምበር ክንደፋፋእ ኣይኮነን ዘለና ዝብል እዩ። ዕንዱ ተመቺኻኒ ኣለኻ ማለት። ኤርትራውያን ሲ ትደልዩና እምበር ንሕናስ ኣይንደልየኩምን ኢና ትብሉ። ዋ፣ ንሕና ኣይንደልየኩምን ኢና። ሓንቲ ባናና ምስ ሓንቲ ኣራንሺ ናይ ምልውዋጥ ስራሕቲ ኣይኮነን ሰላም ማለት። ክሳብ ሕጂ ዋላ ሓንቲ ደሃይ ዘይምህላው እዩ። ንሱ ምናልባት ፈጣሪ ብዝኾነ ነገር ሓልዮ የውፃዮ ኢና ንብል። ኣድያም ኣበይ ኣትዩሲ ደሃዩ ትሓትት። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም። ንስኻ ከመይ ኣለኻ? ኣነ ብወገነይ እግዚኣብሄር ይመስገን ሰላም እየ ዘለኹ። ንስኻትኩም እውን ከምዚ ከማይ ከም እትህልዉ በዓል ምሉእ ተስፋ እየ። ኣብ ስራሕኩም ኣሳልጦ፣ ምስ ቤተሰብኩም፣ ምስ ኩሉ ወዲ ሰብ ኣብ ትገብርዎ ማሕበራዊ ርክብ ክሰልጠኩም ማለት እዩ። ባህግን ሰናይ ምንዮትን እናገለጽኩ ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ ግበሩ፣ ነባራት ላይክ፣ ኮሜንት፣ ሼር እንዳገበርኩም ኪዱ ማለት እዩ። ነዚ ቻነል ኣዕብይዎ፣ ናታትኩም ቻነል እዩ። ዝተወሰነ ሃናጺ ዘበለ ርእይቶ ነዚ ቻነል እዚ ዓንዲ ዝኾነ ንስኻትኩም እንታይ ክትጽሕፉ ከም ዘለኩም እሲ ፍኖተ ካርታ ወይ ከዓ ሮድ ማፕ ክኾነኩም ዝኽእል ፖዘቲቭ ርእይቶታት ተልዩ ከነንብብ ኢና። ነግሻ ተስፋይ Q3O እግዚኣብሄር ይመስገን ስለ ኩሉ ነገር። ላይክ፣ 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 ላይክ ጌራትለይ ኣላ ማለት እዩ። ነግሻ ሓፍተይ ብጣዕሚ፣ ብጣዕሚ ክብረት ይሃበለይ። ብጣዕሚ የቐንየለይ፣ ብጣዕሚ ማለት እዩ። ነይሮም፣ ነይሮም ብጣዕሚ ንነዊሕ ሰዓት ካብ ዝመፁ ሰባት ከዓ ሕጂ ተመሊሶም ማለት እዩ። ወዲ መለይ ፀረ ከዳዓት ሃገር መሓሪ ተመሊስኩም ኣለኹም፣ ርእዮ ኣለኹ ኣብ ርእይቶታትኩም ማለት እዩ። ዌልካም ባክ። ኣብ ስራሕ ወይ ኣብ ዝኾነ ናይዚ ዓለም እዚ ውረድ ደይብ ከም ዝነበርኩም ርግጸኛ እየ ማለት እዩ። ካልኦትኩም እውን ትምለሱ ኢኹም። ከም ብተመሳሳሊ ንውሕ ዝበለ ሰዓት ጥፍእ ትብሉ ተለኹም ይፈልጠኩም እየ። ኤኒዌይስ ሃለዋቶም ደሓን ዶ ኾን ይኾኑ ይብል እየ ማለት። የስ ንፋለጥ ኢና። ድሕሪ ሕጂ ቤተሰብ ኢና ማለት እዩ። ብጣዕሚ ኣዝዩ ሓሪፍ እዩ። ደስ በሃሊ። ወዲ መለይ ጸረ ከዳዓት ሰ ሽዱሽተ ጨ ይሄው እንዳበልኩ ነይረ፣ እንዳተዛረብኩ። በቃ፣ ሓማትካ ይፈትዋኻ እየን ገና እንዳልዓልኩ እንዳለኹ ማለት እዩ። ዕድሜኻ ነዊሕ እዩ። ሽደን ሪኣክትስ ናምበር ዋን፣ ላይክ ኤንድ ሼር፣ ላይክ፣ ላይክ፣ ላይክ ከዓ ገይርለይ ኣሎ ማለት እዩ። ናምበር ዋን ኢልና ኣሎ ማለት እዩ። ኣልጉ ዮናስ 3312 ላይክ፣ ላይክ፣ ላይክ ገይርለይ ኣሎ ማለት እዩ። ሜሪ በሪሁ ላይክ፣ ላይክ፣ ላይክ ገይራትለይ ኣላ። ሜሮን ሓፍተይ፣ ኣልጉ፣ ኩልኹም። ቢታሙን ተስፋይ ኣሜን፣ ኣሜን፣ ኣሜን። ንኹላትና ላይክ፣ ላይክ ገይርለይ ኣሎ ማለት እዩ። ኩላኹም ይመቸኹም፣ ደስ ይበልኩም። ኣብዚ ዓለም እዚ ክትሕጎሱን ታሕጓስ ክወረኩምን ከዓ ባህታ ኣለኒ። ናብ ናይ ሎማዓንቲ ቪድዮ ደሞ ክንሰግር ግርም ብዝኾነ መልክዑ let's go ክንብል። Welcome to Shidden Reacts One. ሽደን ሪኣክትስ ዋን እዩ። ዕንዱ መሕረር ኢና እዚኣ ማለት እዩ። ንምንታይ ዘይትርድኡልና ትብሎ ኣላ? እስኪ ንስማዓዮ። ስለ ዝኾነት እያ እዛ ቆልዓ እዚኣ ካብ ሰብ ትርሕቕላ። እንታይ ስለ ዘለዋ እዩ? ኣብ ውሽጣ ኢልኩም ሲ ኣይትጥይቑ፣ ድፍን ድፍን ክተብሉ ኢኹም ትጽዕሩ። ንስኻ ንዓይ ፍቕሪ ትህበኒ ተኾንካ፣ እቲ ናተይ ቁስሊ ትርድኣኒ ኢኻ፣ ናይ ሓደ ትግራዋይ ቁስሊ ትርድኡኒ ኢኹም። ካብኡ እቲ ትግራዋይ እንድሕር ተረዲእካሉ ላባኻ ይመጽእ፣ ላባኻ ይሕቆፍ። ኣይኮነይ ግን ናይ ቁስሊ ትግራዋይ እናደፈንኻ ንዓኒ ደመር ንዓ ክትብለኒ ተለኻ እዝኒ ቆልዓ ኣላ ስምዕኒ። ቁስልና ትግራዋይ ክረዳእኪ ዝደፈነ ሰብ የለን። ቁስልና ትግራዋይ ኣሎ፣ ቁስልና ኤርትራዊ ኣሎ። እዚ ኣብ ኩሉ ዓለም ኣብ ኩሉ ሰብ ዘሎ እዩ ሰብ እዩ። እስኻ ርኢኻዮ ከምቲ ናተይ ቁስሊ ኣለካ ዶ? ከምቲ ናተይ ጀኖሳይድ ተፈጺምካ? ልዕለኺ፣ ልዕለኺ ደም ዓደይ ስኢነ፣ ሃገረይ ስኢነ፣ ክንደይ ኣሕዋተይ ተዓሚጸ፣ ክንደይ በቃ ሰለስተ ግዜ ኣነ ካብ ዓደይ ተፈናቒለ። ሰለስተ ግዜ፣ ሓንቲ ግዜ ሪኦንኩ ኣበይ ነርኪ ንስኺ? ዋላ ኣላ። ካብ ዓደይ ይብለኪ ዘለኹ፣ ምስ ኣምሓራይ፣ ምስ ኦሮሞ፣ ምስ ኩልና መጣዕና ከለኺ፣ ኣነ ተወሊደ ነይረ። እኹል ሰብኣይ ነይረ ኣነ። እቲ ኲናት ይብለኪ ዘለኹ። ሓራይ። ልዕሌኺ ማለት ከምዚ ሽግር ንሕና በይንትና ኣይኮናን ተሸጊርና፣ ንስኻትኩም እውን በይንኹም ጥራሕ ኣይኮንኩምን ጸገም ወሪድኩም፣ ንኹላህና እዩ ወሪድና። ኣነ ልዕሌኺ ክልተ ግዜ ሰለስተ ግዜ ስደተኛ እየ፣ ተሰዲደ እየ። ብዙሓት ኣሕዋተይ ተደፊረን እየን፣ ተቐቲሎም እዮም። ፈቐዶ በረኻ ዓዲ ዝበሃል የብልናን፣ ኣብ ደገ ንነብር ኢና። ግን እዚ ኩሉ ጸገም የብልናን ማለት ኣይኮነን። ምስዚ ኩሉ ጸገምና ኢና ንነብር። ከም ማለት ጸገም የብልናን ማለት ኣይኮነን፣ ኣይተዛረብናዮ ማለት ኣይኮነን። ኩሉ ጽጉም እዩ። ግን ነቲ ዘሎ ጸገምና ፈቲሕና ለውጢ ክነምጽእ እንድሕር ደኣ ኮይንና ነንባዕልትና ክንረዳዳእ እዩ ዘለና እምበር ክንደፋፋእ ኣይኮነን ዘለና ዝብል እዩ። ዕንዱ ተመችኻኒ ኣለኻ ማለት እዩ። ዕንዱ ዋላ ሹምካ ናይ ቆልዓ ይኹን እምበር ጽቡቕ ሓሳብ እዩ። ትኽክል ኢኻ። እንታይ ግን ኣሎ መሲልካ ዕንዱ፣ እግረ መንገደይ ክዛረበካ ዝደሊ፣ ንጸገም ጸገም እንተኢልካዮ ኢኻ ትጻገም ጥራሕ ኣይኮነን እቲ ወግዒ ክኸውን ዘለዎ ማለት እዩ። ካብ ጸገም ከኣ ጸገም ኣሎ። ነቲ ሕሰም ዝመረረ ኣለዎ እንድዩ ኢሉ ኣብርሃም ኣፈወርቂ። ከምኡ ኣመና ከኣ ብጣዕሚ ዝበዝሐ ጸገም ወሪዱና ነይሩ ኣብ ዝሓለፈ 3 ዓመት። ምናልባት እውን ትኩስ እዩ፣ ክርስዕ ኣይክእልን። እታ ንሳ ትብለካ ዘላ ነገር እንድሕር ደኣ ክትርድኣ ትፍትን ደሊኻ ኮይንካ ምናልባት እየ ዝነግረካ ዘለኹ። ኣዝዩ ብጣዕሚ ክንደይ ስቓያትን ሽግራትን መከራን ዘሕለፈ ህዝቢ ሕጂ እውን እንዳሕለፈ ዝርከብ ህዝቢ ኣሎ እዩ በዚ ጉዳይ እዚ። ስለዚ እንታይ እያ ትብለካ ዘላ? ንሱሲ ናይ ሕልና ሕውየት ዝበሃል ነገር ኣሎ። የድልዮ እዩ። ቁስሊ ምፍዋስ የድልዮ እዩ። ናይ ሳይኮሎጂ ቁስሊ ክፍወስ ክኽእል ኣለዎ። ሜንታሊ እንድሕር ደኣ ተዘይተሓኪሙ ወዲ ሰብ ምናልባት ትዛረቦ ዘለኻ ጽቡቕ ክኸውን ይኽእል እዩ፣ ግን ቁስሉ እንዳሕመሞ እንዳሃለወ ነቲ ናተይ ዘረባ እዩ ክሰምዖ ዝኽእል፣ ብጽሞናሲ ተመሲጡ ክሰምዐኒ ኢልካ ትዛረብ እንድሕር ደኣ ኮይንካ ጌጋ ስለ ዝኾነ ነንባዕልትና ክንደፋፋእ የብልናን። ወይ ከኣ ኣብ ልዕሊ እቲ ቁስልናሲ ጨው ክንወሳሰኽ የብልናን። ተገደደ ተገደደ ግን ኣጆኻ ዝሓወይ ክሓልፍ እዩ ክንበሃልስ ክንክእል ኣለና ትብለካ ኣላ። ሓቃ እያ፣ ንስኻ እውን ሓቅኻ ኢኻ ማለት እዩ። ኣብዚኣ መናእሰይ ስለ ዝኾኑ ጽቡቕ ሓሳብ ዝዛረቡ ስለ ዘለዉ እዩ። ጽምዶ ውጽኢት ፍርሒ እዩ ዝብሉ ሓደ ሓደ መናእሰይ ኣለዉ። እስኪ ንስማዓዮም። ህወሓትን ህግደፍንሲ ክፋቐሩ ይኽእሉ። ክፋቐሩ ተዝኽእሉ ነይሮም ልዕሊ 30 ዓመት ኣብ ጽልእን ኣብ ኲናትን ኣይምሸመሙን። ሕጂ ግን ክፋቐሩ ዝገብሮም ዘሎ ፍርሂ እዩ። ምኽንያቱ በቲ ብርጌድ ንሓመዱ ተላዒሉ ኣሎ፣ በቲ ከኣ እቶም መንእሰያት ናይ ተጋሩ ተላዒሎም ስለ ዘለዉ እቲኦም ንህወሓት ከጽድፍዎም ከውርድዎም ካብ መንበሮም ስለ ዝደልዩ፣ በቲ ከኣ ንህግደፍ ማለት እዩ ካብ ወንበሮም ከውርድዎም ስለ ዝደልዩ ዘለዉ ወንበሮም ንኸይገድፉ እዮም ተፋቒሮም ዘለዉ እምበር ዘፋቕር ዓይነት ዕላማ የብሎምን። ሓራይ። ስለዚ ምናልባት ተፋቒሮም ኣይፈልጡን እዮም። ሕጂ ተፋቒሮም ዘለዉ ምኽንያት ወይ ከዓ ሪዝን ግን ቅልል ብዝበለ መልክዑ መናእሰይ ኣጸጊሞሞምን ኣሸጊሮሞምን ስለ ዘለዉ እዮም እዩ ዝብለና ዘሎ እዚ ሓውና ማለት እዩ። ኣነ ከዓ ምናልባት እንታይ ክብለካ ይደሊ፣ ትኽክል እንዲኻ፣ ንሱ ጥራሕ ግን ዘይክኸውን ይኽእል እዩ። ንኣብነት ንሳቶም ስለ ዝተፋተዉ ክንፋተ የብልናን፣ ወይ ከዓ ካልኦት ንሕና ንጸልኦም ሰባት ነቲ ፍቕሪ ስለ ዝጀመርዎ ክንስዕቦ የብልናን። ከምኡ እንድሕር ደኣ ንብል ኮይና ኤጌንስት ናትና ዘሎ ኣተሓሳስባን እቲ ፕሪንሲፕልና ኢና ክንከይድ። ከምዚ ብርጌድ ንሓመዱ ሕጂ ንኣብነት ሓደ ሓደ ግዜ እንታይ ይሰሓቱ ኣለዉ? ባዕሎም ዘምጽዎ ሰላም፣ ባዕሎም ዘምጽዎ ኣካይዳ፣ ባዕሎም ዘምጽዎ ናይ ለውጢ መንገዲ ኣወል ስዒድ ሰሪቑ ዋላ ንጽባሒቱ እንዳተጻረፈ ጸኒሖም ማእኸል በርደግ ኢሉ ድምፅን ተሰማዕነት እውን ስለ ዘለዎ ምናልባት እውን ግዝያዊ ማንዴት ክህልዎ ይኽእል እዩ፣ ዋላ ውክልና እውን ክህልዎ ይኽእል እዩ። ኦቶሪቲ ዝኾነ ማለት ንግዚኡ ሲ ዝኾነ ስልጣን ክህልዎ ይኽእል እዩ፣ ወይ ከዓ ክስማዕ ዝገብሮ ናይ ውሽጢ መልእኽቲ ሒዙ ስለ ዝመጽእ ኣቐባሊ ቃል ስለ ዝኾነ ማለት እዩ ክኸውን ይኽእል እዩ። ስለ ዝጀመሮ ኖ እቲ ሰላም ብኣወል ስዒድ ተተጀሚሩ ክቅጽል የብሉን ኣይኮነን ዝበሃል። እቲ ዘዋጻካ ማሒዝካ ኢኻ ትኸይድ። እቲ ዘዋጻና እንዳሓዝናዮ ዳ እቲ ዘዋጻና ዶ ንሕዝ፣ ዘየዋጽእ ነገር እንድሕር ደኣ ኣልይዎ ነቲ ዘየዋጻካ ከዓ ትሓትት። እዚኣ እያ ክትከውን ዘለዋ እምበር ንሳቶም ስለ ዝጀመርዎ እቲ ሰላም እከለ ክጅምሮ ስለ ዘለዎ ንሕና እንተዘይጀሚርናዮ እሞ ንሕና እንተዘይጀሚርናዮ እቲ ሰላም ከ ካልኦት ተጀሚሮሞ ዋላ ሙሉእ ሰላም ኣይኸውንን፣ ንሕና ንምልኦ ኢና ካብኣቶም ሕዲግና ዋላ ፖዘቲቭ ንሕና ኢና ንሓቀይ ንሰርሕ ጸኒሕና። ስለዚ እቲ ፖዘቲቭ ንምውሳድ እዩ። እንድሕር ደኣ ጸገም ኣለዎም ኮይኑ ከዓ ኣመል ምስ መግነዝ ስለ ዝኾነ ተመሊሶም ናብኡ ክኣትዉ ከለዉ እታ ፖዘቲቭ ታፍታ ዝበጽሓታ መንገዲ ሒዝካ ካበያ ጉይ መዓል ክሳድ ምሓዝ እኮ እዩ። ዝኹለይ ዓቐብ ኣዳፊኦም ምስ ኣውጽኻ ዳሕራይ ከይምለስ ኣብኣ ምድጋፍ እያ። ስለዚ ምድጋፍ ደይትሕሽን እዚኣ እኮ ንእሽትለይ ሓደ ሓደ ግዜ እውን ማለት እዩ ዋይዝ ምዃን እኮ እያ ትሓትት እምበር ብዙሕ ጸገም የብላን። ንኡሳት ከምዚ ብኻሊእ ክንርድኦ ኣይኮነን ዘለና። እንተተጸመደ እንተመጸ ነቲ ህዝቢ ናብኡ እንተተመሰለሉ ኣይፍለጥን እኮ ብኡ ትቕጽል ትኽእል ኢኻ ማለት እዩ። እዚ ሓሪፍ ሓሳብ እዩ። በዚ ሓሳብ እዚ ኣነ ይሰማማዕ እየ። ዝጀመረ ይጀምሮ ብዘየገድስ ናይ ሰላም እንድዩ ክቕጽል እዩ ዘለዎ እምበር ክቑረጽ የብሉን። ሕጋዊ ብዝኾነ መልክዑ ክካየድ ኣለዎ። የስማዕማዓና እዩ። ሶሪ ተጋሩ እዚኣ እንድሕር ተለኹም ሶሪ ንዓኹም ኣይትምልከተኩምን እያ እዚኣ። ነቶም ብዛዕባ ናይ ጽምዶ ኤርትራውያን ሲ ትደልዩና እምበር ንሕናስ ኣይንደልየኩምን ኢና ትብሉ፣ ዋ ንሕና ኣይንደልየኩምን ኢና። ነቶም ከምዚኣ ትብሉ ሲ ንሕና ኣይንደልየኩምን ኢና ንዓኹም። ብምንታይ ኢና እሞ ባሕሪ ከይከውን ባሕርና ኣለና፣ ብባሕርና ኢኹም ክትጥቀሙ። ንግዲ ከይከውን ባሕርና ተተኸፊትልና ስራሕና ተጀሚሩ ባዕልና ንባዕልና ኢንቨስት ክንገብር ንኽእል ዓይነት ሰባት ኢና። ዓቕሚ ዘለዎም ገንዘብ ኣዝዮም ሃፋትም ሰባት ኣለውና፣ ኢንቨስት ክገብሩ ይኽእሉ እዮም። ብምንታይ ኢና ናባኹም ክንደልየኩም? ብምንታይ ኢና ክንመፀኩም ትደልዩ? ከምዚ ዓይነት ኣዘራርባ ዘለኩም እየ ድምልሰልኩም ዘለኹም። ሓራይ፣ ኣነ ካብቶም ከምኡ ዓይነት ኣዘራርባ ዘለዎም ሰባት ኣይኮንኩን እንድየ፣ ግን ክትምልስ ከለኻ እውን ንስኻ እንታይ እዩ ማለት እዩ? ምስ ፍርቅኹም ተዓሪቕና ምስ ፍርቅኹም ክንጻላእ ንኽእል ኢና፣ ንፍርቅኹም ደሊናኩም ንፍርቅኹም ክንደልየኩም ኣይንኽእልን ኢና ዝብል ወግዒ እዩ ዘለዎ እቲ ወግዕኻ ማለት እዩ። ሕጂ እንታይ እዩ ዝርደአኒ፣ ክትምልሰሎም ስለ ዘለካን ስለ ዘናደዱኻን ኢኻ ትምልስ ዘለኻ። ማለት ነቶም ኣይንደልየኩም ኢና ዝብሉ ዘለዉ ኣካላት ኢኻ ትምልስ ዘለካ። ንሕና እውን ኣይንደልየኩም ኢና ትብሎም ኣለኻ። እዚ ማለት ግን እንታይ ዝበሃል ነገር ኣሎ መሲልካ? እዚኦም ማይኖሪቲ ክኾኑ እንተኽኢሎም ምናልባት ማጆሪቲ ሩል ማይኖሪቲ ራይት ዝበሃል ኣሎ። ማለት ብዙሕ ድምፂ ዘለዎም ሰባት ይመርሑ፣ ውሑድ ድምፂ ዘለዎም ሰባት ከዓ ይኽበሩ ዝብል። ሕጂ ኣይተኽብረሎም ዘለኻ፣ እንታይ ኢኻ ትብል ዘለኻ? ንዓኹም እውን እኮ ኣይንደልየኩምን ኢኻ ትብሎም ኣለኻ። ዋላ ማይኖሪቲ ክኾኑ ይኽእሉ እዮም ተተሓሳስቦም። ምናልባት ንዓኻ ኣይኮንኩን ዛረበካ ዘለኹ፣ ግን ነቶም ከምኡ ዝብሉ እዮም ኢኻ ክትብለኒ ትደሊ። ንሳቶም ከ ኣብቲ ንሕና ንገብሮ እንታይ እዩ ዝበሃላት? ኣብቲ ንሕና ንገብሮ ሰላም መፂኦም ይረብሹ፣ ይሃውኹ መሰሎም። እንታይ እዩ ትሕተኹም እዩ? ከምኡ ዘበለኩምስ እንታይ ምኽንያት እዩ? ንምንታይ ኢኹም ዘይትደልዩና ኢልካ ክትድለ ምዃንካ ንስኻ ትድለየሉ መንገዲ ተረድእ። ወይ ከዓ ንሕና ከምቲ ዝበልካዮ እንድሕር ደኣ ኮይኑ ባሕሪ ትብል ኣለኻ። ብባሕሪ ጌርና ከነልምዕ ክንሰርሕ ንኽእል ኢና፣ መገዲ ባሕሪ ኣለና ገለገለ ትብል ኣለኻ። ንሕና ከዓ ባሕሪ ንኽትህቡና ኢልና ኣይንመፅእን ኢና ይብለካ ኣለኹ። ኣነ ከዓ ይብለካ ኣለኹ። ንምንታይ መሲልካ? ኩለንትናዊ ሰላም እንድሕር ዘይብሉ ባሕሪ ይኹን ገለ ይኹን እንታይ ዶ ተሰሪሕዎ እዩ? ሰላም እኮ እዩ ዝድለ ማለት እዩ። ንቐደም ኣብ ሰላም ዘይብሉ ዓዲ ንግዲ ከካይድ እየ ውሑስ ዘይኮነ ሽፍታ እንዲ ክሕድገካ ኣብ መንገዲ። ኣብ ሰላም ዘይብሉ ዓዲ ዓበይቲ ህንፃታት ክሃንፅ እየ ከፍርሶ እንዲ ሓደ ናዕበኛ ኣብ ናዕቢ ዘሎ ሪቤል ዝገብር ዘሎ ሰብ መፂኡ ተፍረሰኸ። ኣብ ውሑስ ዘይኮነ ዓዲ ማዕድናት ኣውፂእና ክንጥቀም ንኽእል ኢና። ኣደዳ ካልኦት እዩ። ንዓኻ በታቲኖም ክወስድዎ እንዳሎም ይወስድዎ የለዉ። ስለዚ ኩለንትናዊ ሰላም ክበሃል እንተሎ እንታይ መሲልካ? ምድልላይ ዝበሃል ሓደ ዳይሬክት ዝኾነ ናይ ኢኮኖሚ ሶርስ ጥራሕ ኮንሱም ዝግበረሉ ቦታ ኢኻ ንስኻ ትርኢ ዘለኻ ይመስለኒ። ኣነ ከዓ ተረዲአ እየ እቲ ናይቶም ሓደ ሓደ ዘሎ ዘረባታት እኮ ይሰምዖ ኣለኹ። ምናልባት እቲ ለውጢ ዋላ እንተምፃና፣ ከይድና ዋላ እንተምፃና፣ ተታኺስና ዋላ እኳ ተሰዓርና፣ ብዲፕሎማሲ ተወዲእካ ተኸሲርካ ግን ሰላም ኣብ ከባቢኻ ተዘይፈጢርካ ግን ተመሊስካ ሕጂ እውን ትኽሰስን ኣብ ጭቃ ትኣቱን ስለ ዝኾንካ ነቲ ሽግር እዚ ንኸይመፅእ ዝግበር ኩለንትናዊ ሰላም ኣድላይ እዩ። ትደልዮ እምበር በዚኣ ልክዕ ሓንቲ ባናና ምስ ሓንቲ ኣራንሺ ናይ ምልውዋጥ ስራሕቲ ኣይኮነን ሰላም ማለት። እዚ ከምዚ ዝበለ ወግዕታት ምናልባት ተናዲድካ ዘውጋዕካዮ ክኾን ይኽእል እዩ። ክቆጥዑኻ ይኽእሉ እዮም መናእሰይ፣ ይርደአኒ እዩ። መንእሰይ ኢኻ ንስኻ ንባዕልኻ ሓዊ ኢኻ ክትናደድ ትኽእል ኢኻ። እንታይ እዮም ኮይኖም ዝፍክሩለይ ዘለዉ ክትብል ትኽእል ኢኻ። ግን ብኡ ኣይትኺዱ የብለካ። ክትራኸቡ እውን ትኽእሉ ኢኹም። ማዕበል እስኪ። ኣለና ወልቲ ሃገር ኣብ ኢትዮጵያ ብልጽግና ፓርቲ ፈቒዱሉ፣ ዶክተር ኣብርሃም በላይ እዩ ፈቒዱሉ። ዶክተር ኣብርሃም በላይ ዝፈቐደሉ ምኽንያት ከኣኒ እቲ ኣብኡ ዘሎ ኤርትራዊ ሓገዝ እንዳሃብካ ንኽዕጠቕ እዩ። ንኽዕጠቕ እዩ። እዚ ህዝበይ ህዝበይ ዝብለና ዘሎ ሕጂ። ካብ ዝገርመኒ እዚ ኣለና ወልቲ ሃገር ኪሮስ እንታይ ኮይኑ እዩ ዘየእገዳ? ኪሮስ ኣስፋስ ንኣለና ወልቲ ሃገር እንታይ ኮይኑ እዩ ዘየእገዳ? ኣለና ወልቲ ሃገር እዚ ኪሮስ እንታይ ኮይኑ እዩ ዘየእሰሮ? ሕቶ ክንሓቶ ዶ? ቴሌፎን ደዊልና። ሄሎ ኪሮስ ኣስፋ፣ ዓራይ እንታይ ኮይንካ ኢኻ ኣለና ዋልታ ሃገር ዝበሃል ሓድሽ ቻነል ጀሚሩ እንዳሃለዋ ኣብ ውሽጢ ዓዲ ኣትዩ ንምንታይ ኢኻ እዚ ናይ ኣለና ዋልታ ሃገር ሚድያ ዘይከሰስካዮ? እዚ ዓዲ ኣይ ከባድ እንድያ ዘላ ማለት እያ፣ ከባድ መሕዘሪ እኮ እዩ ታሪክ። ብዝኾነ ይከሰስ ኣይከሰስ ኣነ ብወገነይ የስሕቐኒ እዩ ዘሎ፣ ደስ ኢልኒ ዘሎ ማለት እዩ። እንታይ ዝብል ወግዒ እዩ ዘሎ እንድሕር ደኣ ኢልኩም፣ ኣለና ዋልታ ሃገር ገዳዲፍዎ ከይዱ ናብ ኪሮስ ከይዱ ሓቢሩ ክሰርሕ። ዓሻ ኢኻ ኪሮስ ማለት ንምንታይ ነለና ዋልታ ሃገር ዘይተባርሮ ካብቲ ስራሕ ቦታ? ዓሻ ክትከውን ኣለካ ኪሮስ ይብል ኣሎ ወዲ ጣባ። ሃሌሉያ ዝመፅእ ኣድጋ ጥቢቕካ ፃዓኖ እዩ። ኣሽምበያ ዶ ማዕበል ሲ ማዕበል ዝኣክል ሚድያ እንድሕር ሒዙ መፂዎ ከም ትብሎ ዘለኻ ተኮይኑ፣ ናይ ብሓቂ ተኮይኑ እንታይ ኣእትይዎ ምስኡ ዝኸይድ ሰብ ነቲ ናቱ ስራሕ ዝሰርሓሉ ዘሎ ዘባርር? ስለዚ ዘየባርሮ ዘሎ ብውሽጢ ውሽጢ ይሰርሕ ስለ ዘሎ እዩ ንማዕበል ንምርካብ እዩ። ማዕበል ከምኡ ዓይነት ስራሕ ክሰርሕ እንድሕር ደኣ ደልዩ ተሓቢኡ ዘስርሖ ነገር ኣሎ ኢለ ኣይግምትን እየ። ተሓቢኡ ዝሰርሓሉ ምክንያት ኣይህሉን ኢለ ይግምት ብወገነይ። ማለት ከምቲ ፈቃሪ እየ ንዓደይ፣ ንዓደይ ፓትሪዮት እየ፣ ኣብ ውሽጢ ዓዲ ከዓ ዘለኒ ነገር ማለት እዩ ክሳብ መወዳእታ ንዓደይ ድምፂ ይኸውን እየ፣ ናይ ካልኦት ሰባት ባህሊ እኳ ብኡ ኣቢለ ኣይኽብርን እየ፣ ዓሻ እየ ክፃረፍ ይውዕል እየ እዩ ዝብል ነይሩ። እሞ ማዕበል በዚኣ ገይሩ እንተመፅዩ እንታይ ኢና ክንብሎ ንሕና ኸ ከም ተጋሩ? ብስሩ ይሕስበኒ እኮ ዘሎ ወዲ ሓንቲ ደርሆ ደቂ ሓንቲ ብዕራይ እንዳበለና ዘለኣለም ናብ መከራ ዘርክበና ዝነበረ መንእሰይ ወዲ ሓንቲ ደርሆ ጫቁት ንባዕሉ ይሃበን እኮ ፍትናትና። እሺ ብዝኾነ ስኢልና ስሒቕና ኢና ክንሓልፎ። በቃ እዚ ስሒቕካ ክሕለፍ ዘለዎ ጉዳይ እዩ። እስኪ ንስማዓዮም። Which means base is okay። ኣብ ቤዝ እንታይ ዓይነት ምስ ማርያም ተሰማሚዖም ፕሮግራም ኢኻ ትፅበ ዘለኻ? ሞስ ከምኡ ምስ ማርያም ተሰማሚዖም ኣረዳእኒ እባ፣ ምስ ማርያም ተሰማሚዖም ከምኡ ምስ መንግስቲ ኢትዮጵያ ምስቲ ዝለኣኸሎም መን እዩ መንግስቲ ኢትዮጵያ? መን እዩ መንግስቲ ኢትዮጵያ? መንግስቲ ኢትዮጵያ መን ድዩ? ኣብይ ዶ ኣይኮነን? እሞ ምስ ኣብይ ተሰማሚዖም ከምኡ ኢሎም? እሱ ብዝለኣኸሎም ሰብ ረኺቦም። ንመን ልኢኹ? ነብርሃም በላይ። ህዝቢ ኤርትራ ኣብ ትሕቲ ዝኾነ ይኹን እዋን ተሳዒሩ ኣይፈልጥን እዩ፣ ተዳኺሙ ግን ይፈልጥ እዩ። የስ፣ ህዝቢ ኤርትራ ተበዲሉ፣ ተሰዲዱ፣ ተዳኺሙ፣ ዘየማትእ ሓቂ እዩ። እዚ ጻልጣ ሓቂ እዩ። ህዝቢ ኤርትራ ግን ንልኡላውነቱን ንመሬቱን ከመይ ገይሩ ከም ዝሕሉ ግን ኣጥዕዩ ዝፈልጥ ህዝቢ እዩ። ብልኡላውነትን ብኤርትራን ድማ ላግጽን ጸወታን የለን። ጸወታ ዝበሃል ነገር የለን። ምስ ዝኾነ ይኹን ኣካል ኮይኑ ንኤርትራ ዝመጽኣ ሰብ ድማ መሰረቱ ታሪኻዊ ጌጋ እዩ፣ ናይ ታሪኽ ክሕደት እዩ። ልክዕ ከምታ ምስ ደርጊ ኾንካ፣ ምስ ደርጊ ኮይኖም ምሽ ንመን ሽሙ ንኣንጻር ሰውራ ኤርትራ ዝነበሩ ታሪኾም ክሳብ ሎም ብኸመይ ይንበብ ኣሎ? ስለዚ ምስ ማንም ናይ ደገ ጸላኢ ኾንካ ንናይ ህዝቢ ኤርትራ ልኡላውነት ምድፋር ከቢድ ዋጋ ዘኽፍል ናይ ታሪኽ ነውሪ እዩ። ናይ ታሪኽ ነውሪ እዩ፣ ባይ ሰብ ከይደናገር ኣብዚኣ። ስለዚ መንእሰያት ኤርትራ ኸኣ ተጠንቀቑ። ህይወትኩም ንብላሽ ከይትርኩሱ፣ ህይወትኩም ንብላሽ ከይተጥፍኡ። ሓራይ፣ መንእሰያት ኤርትራ ህይወትኩም ንብላሽ ከይተጥፍኡ ተጠንቀቑ። ምኽንያቱ ምስ ካልእ መንግስቲ ኮይንኩም ንዓድና እንድሕር ደኣ መጺኹም፣ እዚ ሕማቕ ታሪኽ እዩ ዝብለና ዘሎ። ኦፍኮርስ ሕማቕ ታሪኽ እዩ። ማንም ሰብ ይፈልጦ እዚ ሕማቕ ታሪኽ እዩ። ምኽንያቱ ኣብ ልዕሊ ዓድኻ ኲናት ክትገብር፣ ሓዊ ንባዕሉ ሓዊ ትቃጸል እንተሎ ኣብቲ ባርዕ ዝኾነ ነገር ተዘየድሒንካ ብርሑቕ ተትሪኦ ብጣዕሚ ዘሕዝን ነገር እዩ። ግን ተጠንቀቑ፣ ከይትዋረዱ፣ ከይትጽገሙ እዩ ዝብል። እቶም መናእሰይ ኣበይ ንዘለዉ መናእሰይ ኢኻ ግን እቲ መልእኽቲ ተሕልፈሎም ዘለኻ? ሕጂ ኣነ ዝርደአኒ ዘሎ ንሱ እዩ። ብጣዕሚ ኢኹም ተሕዝኑ። ኣብቲ ውሽጢ ዓዲ ዘለዉ መናእሰይ ተኾይኖም ምናልባት የለውን እዮም ከምኡ ዝገብሩ። ነቶም ኣብ ደገ ዘለዉ ኢኻ ትብል ዘለኻ። እቶም ኣብ ደገ ዘለዉ ኸዓ እተው ዘሎ መንግስቲ ለውጢ ከምጽእ ኣይከኣለን፣ ፍትሒ ኣብ ልዕሌና ከምጽእ ስለ ዘይከኣለ ብሓይሊ ክእለ ኣለዎ ኢሎም ዝኣምኑ እዮም። ብሓይሊ ክእለ ኣለዎ ኢሎም ዝኣምኑ እዮም። ኣብ ልዕሊ ህዝብና ዘይኮነ ዝብልዎ ዘለዉ ንሳቶም ሕጂ ንቃለስ ኣለና እዮም ዝብሉ ዘለዉ። ብኸምዚ ኢልካ ከተረድኦም ኣይትኽእልን። ከተረድኦም ትኽእል ሓደ ነገር እዩ ነይሩ። ወይ ከዓ ቶሎ እቶም መናእሰያት እዚኣቶም ተመሊሶም ናብ መስመሮም ክኣትዉ ዝድለ ተዝኸውን፣ እቲ ኣብ ኤርትራ ዘሎ መንግስቲ፣ እቲ ኣብ ትግራይ ዘሎ መንግስቲ፣ እቲ ኣብ ኢትዮጵያ ዘሎ ማእኸላይ መንግስቲ ነቶም ዘለዉ ዜጋታቶምን ህዝብታቶምን ፍትሕን ዲሞክራሲን ኣምፂኦም ክሰርሑ ተዝገብርዎም ነይሮም፣ በቃ እዚ መንእሰይ እዚ መቸስ ስራሕ ዝሰኣነ ኣዝዩ ንእሽትለይ ዝኾነ ማለት ብስርቅን ብሌብነትን ክነብር ዝኽእል ሓይሊ የለን ማለት ኣይኮንኩን፣ እዚ ኣይርብሽን ማለት ኣይኮነን። ግን እቲ መብዛሕትኡ መንእሰይ ኣብ ስርሑ እዩ ዲፕሎይድ ክኸውን ነይሩ፣ ክኣቱ እዩ ነይሩ፣ ክሰርሕ እዩ ነይሩ። ግን ኣይኮነን። ከመይ ገይሩ ክሰርሕ ይኽእል? እንታይ ክሰርሕ? እንታይ ክሰርሕ? ንሱ እንድዩ ተማሂሩ ዘሎ። ኲናት ተኹሲ ተምሃረ መንእሰይ ዋላ ንኣውሮፓ ከይዱ እኮ ዝኽእሎ ሞያ፣ ዝኸኣሎ ዲግሪ፣ ዝኸኣሎ ዝሓዞ ናይ ቋንቋ ጸገማት ብምሉእ እዚ ማለት እዩ። ዝሓዞ ናይ ሳይኮሎጂ ትምህርቲ፣ ከመይ ጌርካ ኢንተራክት ከም ትገብር ምስ ሰባት ዘይተረድኦ መንእሰይ ከይዱ ንባዕሉ ኣብ ወጻኢ ከይዱ ጸገም ዝፈጥረሉ ዘሎ መንእሰይ እፍሪ ባዕሉ እቲ ስርዓት እየ ዝብለካ ዘለኹ። ሕጂ እወ ክንወቅስ ንኽእል ኢና። ሜሮን ከም ትብሎ ዘለኻ እዚ ጸገም እዩ ክትብል ትኽእል ኢኻ። ግን ሓደ ሓደ ግዜ ስቕ ኢልና ክንሓስቦ ተለና ንሕና ኢንሲስት ክንገብሮ ኣብ ዘለና ጥራሕ ኣይኮናን። ነቲ ጽዕንቶ ክንሕድረሉ ንኽእል ዘለና ኣካል ንዑ ኢና ጽዕንቶ ክንሕድረሉ ዝነበረና። ንሱ ኸኣ እንታይ ብምባል እዩ? ተለወጥ፣ ኣተሓሳስባኻ ቀይር፣ ዘይትቕይር ተኾይንካ ግዴታ እዩ። እንተስ ብመሬት እንተስ ብሰማይ መጺና ክንቅይረካ ኢና እንዳበልካ እዩ። እንተስ ፈሪሑ እንተስ ኣሚኑሉ ክቕየር ምእንታን ማለት እዩ። ተዘይክኢሉ ደኣ እንታይ እሞ ክገብሩ እዮም እቶም መናእሰይ? ሕጂ ናበይ ክኸዱ ኢኻ ትብል ዘለኻ ንስኻ? ገዲፎሞ? ዘይከውን ነገር እኮ እዩ። እቶም መናእሰይ እውንስ ዝመረሮም መናእሰያት ከም ዘለዉስ ንርኢ ኣለና ማለት እዩ። ይርኢ ኣለኹ ኣነ ሕጂ። ብወገን ኩሉስ ዝመረሮ መንእሰይ እዩ ዘሎ። ነዚ ኩሉ ቃልሲ ሕፍረት እውን የብሎምን። ናይ ስውኣት ኢሎም ኣብኡ ጠቒሶሞም፣ ነዞም ዘበኣስዎም ኣብ ፈቐዶ እስራኤልን ኣብ ገለን ስኢሎም ሰብ ሓጎጥ ዘበልዎ፣ ነንሕድሕዱ ዘጣፍእዎ ማለት እዩ። ብናታቶም ካምፔን እዩ ከምኡ ኮይኑ እቲ ሰብ። ብዝተፈላለየ ኣጀንዳታት እንዳኸፋፈሉ ኣብ ህኮት የእትዮሞ ክንደይ ሰብ ጠፊኡ እዩ። ነዚኣቶም ሕጂ ስውኣት ኢሎም ብስውኣት ጠሊሞሞም ክንሶም ማለት እዩ። ከምቲ ዝበልናዮ ቅድሚ ኩሉ ዝጠለምዎ እቲ ብርጌድ ንሓመዱ እቲ መንእሰይ እዩ። ንኤርትራ ኢሉ ዳ እዩ ዝላዕልን ታሕትን ዝብል ነይሩ እምበር ንኢትዮጵያ መሳርሒ ናይ ብልጽግና ክኸውን ኢሉ ኣይኮነን። እዚ ግን ጥቕልል ኣቢሎም መሳርሒ ናይ ብልጽግና፣ መሳርሒ ናይ ውልቆም ጸቢብ ኣጀንድኦም እዮም ክገብርዎ ዝፍትኑ ዘለዉ። ናብ ኤርትራ ኣቲኻ ሰብ ክትቐትል ኢኻ፣ ካልኦት ኣሕዋትካ ኢኻ ክትቐትል ንዝብሉ ሰባት እንታይ ምበልካ? ኣሕዋትካ? እዋ። ንህዝበይ ከድሕን ሓወይ ይቐትል። ሓወይ ሓደ እዩ። ህዝቢ ህዝቢ እዩ። ሃገር ሃገር እያ። ሓደ ንሕና ብመሰረቱ ናብ መን ንኸይድ ኣለና ንፈልጥ ኢና። ኣነ እኮ ኣሃዱ ኣላትኒ፣ ጋንታ ኣላትኒ፣ መስርዕ ኣላትኒ፣ ክፍለ ሰራዊት ኣላትኒ። ካብ ክፍለ ሰራዊትና በዓል መን እዮም ድዋግኡና፣ በዓል መን እዮም ደይዋግኡና ንፈልጥ ኢና። 95 ሚእታዊት ምሳና እዩ ናትና ጸግዒ። ኣብ ክንድኡ ኢና ንዛረብ ዘለና። ሕጂ ማለት ብኻሊእ ኣበሃህላ ከይድካሲ ምናልባት ንሓዉ ክዋጋእ ይብል ኣሎ፣ ንሃገረይ ኢለ ክወግኦ ይኽእል እየ እዩ ዝብል ዘሎ። ብኻሊእ ኣበሃህላ ግን ምሳና እዮም እያ እታ ዘረባስ፣ ምሳና እዮም። ብዙሓት ጋንታይ መን ይዋግኡን ኣይዋግኡን ይፈልጥ እየ ማለት ብዙሓት ሓይሊ ኣለዉና እዮም። ምሳና ዝኾኑ እዩ ዝብለኩም ዘሎ። ሓቂ ድዩ ሓሶት ንዕኡ ኢኹም ትሓትዎ ማለት እዩ። ግን ኪሮስ ተስፋ ዝብላ ዘሎ ንሳ እያ እታ ሳይነስ። ብኣን ንቐጽላ እስኪ። ሙሉእ ህዝቢ ኤርትራ ጸላኢኻ ክኸውን ኣይክእልን እዩ። ሓራይ። ዳሕራይ ወላ ኣብቲ ግንባር ኬድካ ምስ ደቂ ኢሳያስ፣ ምስ ደቂ ብርሃ ካሳ፣ ምስ ደቂ መን ኢኻ ትብሎ፣ ምስ ደቂ ፊሊጶስ ድዮም ዋላ ምስ ደቂ ገለ መለ ትዋግኡ ዶ መስለኩም ኣብኡ ኬድኩም? ምስቲኦም ዝተረፉ ኣብኡ ተሪፎም ዘለዎም ኣሕዋትኩም ምስኦም ኢኹም ትዋግኡ። ወላ ከም ኣይድያ ዝብለኩም ዘለኹ። እዚ ምስ ኣብይ ኣሕመድ ኮይና ገለ ዝበሃል ግን ሓሶት እዩ። ዳሕራይ ከኣ ንእግረ መንገድኹም እቲኦም ካብዚ ስደት ኮይኖም ናብኡ ከይዶም ብዛዕባ ክተት ዶ ብዛዕባ ገለ ላዕልን ታሕትን ዝብሉ ዘለዉ ሰሚዕኩም ኣለኹም። ተስካር ናይ ካልኦት እዮም ከምኡ ዝገብሩሉ ዘለዉ እምበር ዓዶም ክምለሱ እዮም። ወላ ሓደ ካብኦም ዝኸትት ሰብ የለን። ሓደ ካብኦም ብረት ተሸኪሙ ኣብነት ዝኸውን የለን ካብቶም ኣብቲ ቅድሚት ትርእይዎም ዘለኹም። ሓቂ ድዩ ሓሶት ንመን ኢና ንገድፎ? ንግዜ ማለት እዩ። ግን ሓደ ካብኣቶም ጠበንጃ ሒዙ ወይ ከዓ ብረት ተሸኪሙ ንቃልሲ ዝብገስ ወይ ከዓ ዝለዓል ሰብ የለን። ኣነ እመኑኒ ዝብለኩም ዘለኹ ተረድኡኒ ኣይተረድኡኒ ብዘየገድስ ይብለና ኣሎ። መን? ተስፍኦም ወዲ ንጉስ ሓውና ማለት እዩ። ሓቁ ድዩ ሓስዩ? እስኪ ክንርኢ ኢና። ግዜ ዘይፈትሖ የለን። ግዜ ዘይፈትሖ የለን። ታይም ዊ ዊል ሲ ኢሎም። እታ ዓዲ ምስ መዓት ጸገም ኣጽኒሕናያ ኣለና። ምስ መዓት ጸገም ብዙሓት መሓዙትና መስዋእቲ እንዳኸፈሉ ንሕና እውን ምስኦም ኮይንና። እዚ ጸገም እዚ ከይቕጽል ኣለና ምሳኹም ኣብ ምትሕብባር። ዋና ሓይሊ ግን መናእሰይ ተጋሩ እዮም። በዚ ኣጋጣሚ እዚ ክሕልፎ ዝደሊ መናእሰይ ተጋሩ፣ በተለይ ኣብ ንእስነት ዕድመ ዘለኹም ኣብ ገጠር ትኹኑ ኣብ ከተማ፣ መጻኢ ዕድልኩም ኣብ ኢድኩም እያ ዘላ። ምኽንያቱ ንሕና ብዕድመ እውን ባዮሎጂካሊ ድሕሪ ዝተወሰነ እዋን ምሳኹም የለና። ስለ ዘሎ መማረፂ እቲ ናይ ቀደም ወለዶን እቲ ናይ ሓድሽ ወለዶን ተደማሚፅና እቲ ሕጂ ዘሎ ፀገም ክንፈትሕ ለይትን ቀትርን ክንሰርሕ ኣለና። ሕጂ መንእሰይ ንስኹም ኢኹም ሓይሊ፣ ተቐበልቲ ተረከብቲ ሕድሪ ንስኹም ኢኹም። ማለት ዓዲ ንዓኹም እያ፣ ክሳብ ሕጂ ግን ኣጽኒሕናያ ኣለና ይብሉ ኣለዉ። ኣብታ ወንበር ከ ደኣ፣ እታ ወንበር ነቲ መንእሰይ እታ ኮይና እያ ተመሓላሊፋ ዘይተዋህበት። ሓቂ እንድሕር ኮይና እታ ዘረባ እዚኣ እኮ ክንሕግዘኩም ንኽእል ኢና። እዚኣ ጽብቕቲ ዘረባ እያ። ክንሕግዘኩም ኢና ንኽእል፣ ኣብ መወዳእታ ግን ኣይንኽእላን እንኩም ኢልካ ምሃብ እያ። ካብ ዳሕራይ እቲ መንእሰይ ነታ ዘጥፍኣ ባዕሉ እንዳተኣረመላ፣ ነታ ክቕጻዕ ዝግብኦ እንዳተቐጽዓላ፣ ነታ ክሽለመላ ዝግብኦ እንዳተሸለመላ ይሕዛ። ኣብታ ዝኾነት ነገር ጥንክርቲ እዋን ክትመጽእ ከላ ማለት እዩ። ጽንኩር ኣብ ዝኾነ እዋን፣ ሽግር፣ መጻብቦ፣ ዓጸቦ ኣብ ዝኾነት እዋን ነቲ መንእሰይ እዩ ጻውዒት ዝግበረሉ። ኣብታ መሪሕነት፣ ኣብታ ዝነበረት ፖዚሽን፣ ኣብታ ወንበር ከ ደኣ፣ ኣብቲ ስራሕ ኸ፣ ኣብቲ ሃብቲ ኸ፣ ኣብቲ ናይቲ ዓዱ፣ ነቲ ዓዱ ወኒኑ፣ ነቲ ዓዱ ኣማዕቢሉ ኣብ ምልዋጥ ከ፣ ኣብቲ ነጻነት ከ፣ ኣብቲ ፍሪደም ከ፣ ኣብቲ ክዛረብ ከሎ እቲ መንእሰይ ምስማዕ ኸ፣ ኣብቲ ሰላማዊ ሰልፊ ክወጽእ እንተሎ፣ ክዛረብ እንተሎ፣ ድምጹ ከስምዕ እንተሎ ምቕባል ከ የለን። ከምኡ ዝበል ኣንቱም መናእሰይ ትብል ሽዑ የላን። ኣንቱም መናእሰይ ትብል ጻውዒት ኩሉ ግዜ ኣብቲ ሽግር እያ፣ ኣብታ ጸገም እያ ማለት እዩ። መንእሰይ ኣብቲ ጸገምማ መጺኡ እኮ። እግርኹም ኢልኩም ሂቡኩም ኢሎም፣ ቆልዑ ኢልኩም ሂቡኩም፣ እቲ ህዝቢ ማለት እዩ። ኩሉ ዝበሃል ሂቡ፣ ምንም ዘይሃቦ ነገር የለን። ኣብ መንእሰይ ግን ክሳብ ሕጂ ምንም ዝተለወጠ ነገር የለን። ኣብ ኣመራርሓ መሪሕነት ንባዕሉ ዋላ ሓንቲ፣ ዋላ ሓንቲ። ዋና ገባሪ ሓዳጊ ክሳብ ሕጂ ዘሎ ወይ ከዓ ንዕኡ ምስኡ ንእሽለይ ትርምስምስ ዝብል እምበር ፈላጥ ብፍልጠት ብክእለት ኣብኡ ዝተቐመጠ ወይ ከዓ ኣንጻራዊ መፍትሒ ሒዙ ዝመጸ ሰብ ኣይኮነን። ስለዚ መንእሰይ ኣብ ከምዚ ሰዓት ጥራሕ ኣይትጸውዕዎ። ምጽዋዕ ጸውዕዎ፣ ግን ኣብ ከምዚ ሰዓት ጥራሕ ክኸውን የብሉን። ኣብ ኩሉ፣ ኣብ ኩሉ እዩ ክኸውን ዝግብኦ። ነደይ ዓዲ ምለስዋ። ነደይ ዓዲ ምለስዋ። ነደይ ዓዲ ምለስዋ። ንሓፍተይ ዓዲ ምለስዋ። ንሓፍተይ ዓዲ ምለስዋ። ደቂ ምዕራብ ዓዶም ምለስዎም። ደቂ ምዕራብ ዓዶም ምለስዎም። ደቂ ኢሮብ ዓዶም ምለስዎም። ደቂ ኢሮብ ዓዶም ምለስዎም። ደቂ ኩናማ ዓዶም ምለስዎም። ደቂ ኩናማ ዓዶም ምለስዎም። ደቂ እገለ ዓዶም ምለስዎም። ደቂ እገለ ዓዶም ምለስዎም። ደቂ ራያ ዓዶም ምለስዎም። ደቂ ራያ ዓዶም ምለስዎም። ካብዚኣ ትዓቢ። ካብዚኣ ትዓቢ። ስራሕ። ስራሕ። የብልኩምን። የብልኩምን። ዝዓበየና እምበር። ዝዓበየና እምበር። ዝዓበየና እምበር። ዝዓበየና እምበር። ዝዓቢ ስራሕ ኣይሓዝኩምን። ዝዓቢ ስራሕ ኣይሓዝኩምን። በቃ እዚኣ እያ ማለት እዩ፣ እዚኣ እያ። ዝዓቢ ስራሕ ንሳ እያ። ነቶም መናእሰይ ናብ መረበቶም ምእታው እያ። ዓብዪ ስራሕ ዝበሃል ማለት እዩ እዚ እዩ። ካልኣይ ከዓ ጠቕሙ እንተይተረፈ፣ ጉድኣቱ እንተይተረፈ ኩሉ ምስ መንእሰይ ማለት ተሓባቢርካ ተማቒልካ ምስራሕ ምድላው ምግባር እያ። እዚኣ ተዘይጌርካ ግን ጸገም ኣላ። ሕጂ እውን ኩሉ ግዜ ማለት እዩ ጸገም ኣሎ። ኣሳታፋይነት ዝበሃል ብጣዕሚ ኣዝዩ ውሑድ፣ ኣዝዩ ውሑድ ኣብ ዝኾነ ጸገም ኢና ንርኢ ዘለና ማለት እዩ። መልሲ ተዘይተዋሂብና ማለት ክሳብ ወላ ብረታዊ ቃልሲ ክነካይድ ንኽእል ኢና። ማለት ክንቃለስ ንኽእል ኢና። ክሳብ ናብኡ እውን ወላ ዝተናውሐ ቃልሲ ካብ ስኢልና ንመውት ክንቃለስ ንኽእል ኢና ዝብል እምነት ኣለኒ። ከምኡ እየ ኣነ እውን ዝብል። ኮነ ኢሎም እዮም ቀቲሎሞ። ኤርትራዊ ዝቕተል ዘሎ፣ ሞባይል ንኽሰርቁ፣ ገዛ ንኽሰርቁ ዝመጹ ሰባት ንኤርትራዊ ይቐትልዎ ኣለዉ። እዚ ቆልዓ እዚ ሓዉ ኣውያት ምስ ገበረ፣ ሓዉ ክረድእ ክብል እዩ ተቐቲሉ። ኮነ ኢሎም ኣፍ ልቡ ሃሪሞሞ። ቀቲሎሞ። እንታይ ደልዮም? ክሰርቁ። ቀቲሎሞ። ኣበይ መጾም ቀቲሎሞ? ኣብ ኣለም ዋጭ። ኣብ ምንታይ? ኣብ ዞንዲ። ኣበይ? ኣብ ገዝኡ። ሰረቕቲ እዮም ቀቲሎሞ። ሰረቕቲ መን? ደቂ ዓዲ። ዕጡቓት። ካበይ መጾም? እንድዒ። ካበይ መጺኦም እንድዒ ኣይፍለጥን ማለት እዩ። ኣለም ዋጭ ዘለዉ ብዙሓት ኣዝዮም ብጣዕሚ ዝተጸገሙ ማለት እዩ ስደተኛታት ኣለዉ። ኣብኡ ክሰፍሩ ተለዉ ማለት ብዙሕ ጸገም ይወርዶም እዩ ዘሎ። ብዙሕ ግዜ ኢና ከዓ ንሰምዕ ማለት እዩ ከምዚ ዓይነት ነገር። ቅድሚ ሕጂ እውን ከምዚ ኢሎም ኣዋጽኡ ኢሎም እቶም ስነ ጥበባውያን ገለገለ እንትበሃል እንተሎ ሓሶት እዩ ገለገለ ኢሎም ብዙሓት ሰባት ንዕኦም ኣይነዋጽን ኢና እንታይ ክገብሩ ናብኡ ከይዶም ገለገለ ዝዓይነቱ ወግዕታት ነይሩ ማለት እዩ። ግን ሰብ ጸጊምዎ ኣብ ዘለወሉ ኩነታት ከምዚ ዓይነት ዘረባ ክንዛረቦ ከለና ከዓ ኣዝዩ ንዕኡ ዝስምዖ ክነግረኩም ኣይክእልን ማለት እዩ። ሕማም ልቢ እዩ። ስለዚ ነዞም ሰባት እዚኣቶም ድምፂ ምዃን በቃ ሕልና ጥራሕ እዩ ዘድሊ። ኣብ ሽግር ኣለዉ ማለት እዩ። ከም ዘርድኣኒ ዘሎ ትሰምዕዎም ኣለኹም። ይመፅእ ዝኾነ ኣካል ስኢሉ መፂኡ ይቐትለካ፣ በቃ ገንዘብ ኣለዎም እዩ እኮ ይሕወለሎም እዩ ገለ ዝበሃል ዓይነታት ገለ እንዳሰምዐ ማለት እዩ። ከምኡ እዩ። ሕጂ ነዚኦም ድምፂ ምዃን እዩ እቲ ዘድሊ ማለት እዩ። ነቲ መንግስቲ ድምፂ ምዃን እማ ዋላ ባዕሉ እውን ክሰርሐሉ እዩ ሚድያታትን ገንዘብ ስለ ዘለዎ። ነዚኦም ድምፂ ምዃን ግን ገንዘብ ናይ ዘይብሉን ወይ ከዓ ሞሳ ምስግና እውን ዝህበካ ኣካል ዘይክህልዎ ይኽእል እዩ ንግዚኡ ማለት እዩ። ሕልናኻ ዕረፍቲ ምናልባት ጥራሕ እዩ ዘለዎ። ነዚኦም ድምፂ ኩኑ። ኩሉ ግዜ ንርእየኩም ኣለና ኢና። ኣብ ጎኒ መንግስቲ ኮይንኩም ድምፂ እማ ትኾኑ ኣለኹም ኢኹም። ዝገርም እኮ እዩ። መንግስቲ በዲሉ ኢልካዮ ምሲ ክብድእ ኣይበደለን ኢሎም ንዑስ ጠበቃታት ኮይኖም ጥብቅና ዝቆማ ሚድያ ትርኢ ማለት እዩ። ብጣዕሚ ዘሕዝን ነገር። ካፓ ሓፍተይ፣ ዳኒ ኣበይ ኣሎ? ተገዲስኪ መልስለይ። ዳኒ ኣብዚ ሰዓት እዚ ኣብ ኣዲስ ኣበባ የለን። ድሕሪ እቲ ናይ ምእሳር ግዜ ንኤርትራ ከም ዝተመልሰ እየ ዝፈልጥ። ክሳብ እዛ ሰዓት እዚኣ ኸዓ ዝኾነ ደሃይ የብለይን። እቲ ንዓይ ከቢድ ዝገብሮ ነገር ከዓ ክሳብ ሕጂ ወላ ሓንቲ ደሃይ ዘይምህላው እዩ። ንኹላትኩም ተጨኒቕኩም ብዛዕባኡ ትሓቱኒ ከዓ ግዴታ እዚ መልሲ እዚ ክምልሰልኩም ስለ ዘለኒ እዩ። ዳንኤል መለስ ዝተባህለ ስነ ጥበባዊ ንፈልጦ ኢና ኩላህና ማለት እዩ። ኣብ መንእሰይ ኮይኑ ኣብ ድራማ እንትዋሳእ እንተሎ ብዙሕ ግዜ ርኢና ኢና። ደስ ዝብሉ ድራማታት እውን ኣብዚ ዓድና ካብ ዝሰርሑ ዝነበሩ ሓደ እዩ ማለት እዩ። ድሕሪ ዝተወሰነ ግዜ ግን ኣብ ዝኾነ እዋን ድሕሪ ደኣ ትዝክሩ ኮይንኩም ብብዙሓት ባስ ማለት እዩ ብዙሓት ኤርትራውያን ካብ ቤት ማእሰርቲ ወፂኦም ንዓዶም ከም ዝተመለሱ ተዛሪብና ነርና። ካብኣቶም ከዓ ዳንኤል መለስ ከም ዝተመለሰ እዩ ዝዝረብ ነይሩ። በዓልቲ ቤቱ ክሳብ ሕጂ ደሃይ የብለይን እያ ትብል። ክሳብ ሕጂ ረኺባ ኣይፈልጥን እዩ። ስለዚ እንታይ ማለት እዩ? ዳንኤል መለስ ወይ ተኣሲሩ ኣሎ ወይ ዝኾነ ጽንኩር ዝኾነ ቦታ መጻብቦ ከም ዘሎ እዩ ዘረድእካ ማለት እዩ። ንሳ እውን ብጣዕሚ መሕዘኒት ማለት እዩ። ንእስቲ ገና ህፃናት እዮም ክልቲኦም። ኣበይ እዩ፣ ኣበይ ኮን ትኸውን እዮም ዝብልዎ ዘሎ መብዛሕትኦም ሰባት። ሽዑ እውን ጀሚሩ ማለት እዩ። ኣበይ ከም ዘሎ ኣይፍለጥን፣ ግን ንውሽጢ ዓዲ ከም ዝኣተወ ግን ተዘሪቡ ነይሩ ማለት እዩ። በቃ ተኣሲሩ ወፅእ፣ ዕድለኛ እዩ። ሕጂ እዚኦም ከይዶም እዞም 400 ምስኡ ዝኸዱ ሲ ኣበይ ኣለዉ እቶም ካልኦት ከ? እቶም ካልኦት ከ ደኣ፣ እቶም ምስኡ ዝኸዱ ከ ደኣ? ወይለከ። ተኣሲሩ ይወፅእ ዕድለኛ እዩ ትብለና። ኣታ ግደፍ እባ ግደፊ፣ ተዘይወፀ ኸ? መዓዘ እዮም ወፂኦም ኮይኖም እቶም ካልኦት ተኣሰሩ? ኣቤት ሓሶት። እግዚኦ መሃረና ክርስቶስ እዩ ዝበሃል እዚ። እግዚኦ መሃረና ክርስቶስ። እሺ። ድሕር ድሕር ናበይ? ድሕር ድሕር ይድብል ደራፋይ። ግሶምዋ እምበር። ዓድና ጽቡቕ ኣላ፣ መንግስትና ጽቡቕ ኣሎ እንድኹም ትብሉና። ተኸኽ እንድኹም ኣቢልኩምና። ጽቡቕ ገበረኩም። ንዓኻትኩም ሲ ጽቡቕ ገበረኩም። እቲ መንግስትና ትብልዎ፣ እቲ ጽቡቕ ዝገብር ጽቡቕ ገበረኩም እዩ። ጽቡቕ ገበረኩም። ባርያ። ዓብያ ትጨዊ እምበር ኣይትኣስርን እያ። ሕጊ የብላ። ኣድያም ምስኣ መሳርሕታ ዝነበረ እዩ ሕጽር ዝበለ። ደሃያ ግን ኣይትሓተሉ። ኣበይ ኣትሲ ደሃዩ ትሓትትን እያ። በዓልቲ ቤት መጺኣ ትዛረብ ዘላ። ዋይ፣ ከምዛ ሕቕቕ እያ ኮይና ማለት እዩ። ሽዑ ምስ ከደ ኣትዩ ካብ ዝተባህለ ብዙሓት ዜናታት ነይሮም። ዝርከቦም፣ ዳንኤል መለስ ዝርከቦም ኣትዮም ንውሽጢ ዓዲ ይበሃል ነይሩ። ሕጂ እውን ግን እንተኾነ ማለት እዩ፣ ከምዚ ብምዝራብ ካልኦት ካልኦት ከ ናበይ ከይዱ፣ እንታይ ኮይኑ፣ ገለገለ እናበልኩም ብዙሓት ሰባት ኣይተጽብብሉ። ምናልባት ነቶም እንድሕር ኣብቲ ውሽጢ ዓዲ ካሊእ ነገር ትፈልጥዎ ኢኹም፣ ሕጊ የለ፣ ስርዓት የለ እዩ ዘሎ ማለት እዩ። ስለዚ ከም ድሌቱ ንዝገብር ካልኦት ሰባት እውን ተወሳኺ ንዕኡሲ ከምዚ መረዳእታ ወይ ከዓ ዘይጭቡጥ ሓበሬታ ኢኹም ኣመሓላሊፍኩም ነቲ ቆልዓ ግዳይ ክትገብርዎ ትኽእሉ እምበር፣ ንሱ ምናልባት ፈጣሪ ብዝኾነ ነገር ሓልዮ የውፃዮ ኢና ንብል። ገና ህፃን ቆልዓ እዩ፣ ህፃን መንእሰይ። ዕሸለ እዩ ማለት እዩ። ከዓ ጎበዝ እዩ ኣብ ስነ ጥበብ ገለ ክንሪኦ ከለና ብጣዕሚ ጎበዝ እዩ ነይሩ። ኣብ ተዋስኦ ብጣዕሚ ኢና ዝፍቶ ቆልዓ እዩ፣ ብጣዕሚ ኢና ንፈትዎ ማለት እዩ። መዋፅኦ ይፍጠረሉ ዳኒ። ብዝኾነ ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ ርኢኹሞ፣ ኣብ መወዳእታ ድማ ሃናፂ ዘበለ ርእይቶ ገዲፍኩም ከም ትኸዱ በዓል ሙሉእ ተስፋ እየ። ሕጉሳት እንተኾይንኩም ነዚ ቻነል እዚ ማለት እዩ፣ ወይ ከዓ ፅቡቕ ርእይቶ ኣለና ትብሉ እንድሕር ደኣ ኮይንኩም ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ኣባላት ምዃንኩም ኣይትረስዑ ክብለኩም እየ ዝደሊ። ሳብስክራይብ ብምግባር ማለት እዩ ቀዳማይ ትረእይዎ። ስለዚ ሳብስክራይብ ጌርኩም ኣብ ሽደን ሪኣክትስ ኣባላት ኩኑ። ሽልማት ኣሎ፣ ብዝቐፃሊ ክንራኸብ ኢና ማለት እዩ። ልዋም ቅነ ክኾነልኩም እየ ዝምነ። ፀፅቡቕ የስምዐና። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።